እዛ ግጥሚ ሐቀኛ ፍጻም ኾይና መንእሰይ ሜሮን እታ ህያብ ፈጣሪ ዝኾነት ወላዲቱ ብሞት ካብ ዝዓለም ምስተፈለየቶ ብሌን ሓፍቱ ከማድና ፑንከይ ናይ ዕብያቶ ድሕሪ ግዜ ግን ስደት ምሳምርሐ ኣትየ ለኹ ኢልዳሃይ ካብ ዘይገብረላ 5 ዓመት ይቕፂሩ በዛ ግጥሚ ገይሩ ድማ ይቕሬታ ይሓታ ኣሎሞ ንምስትምቓር ናብታ ተቐሪባ ዘላ ግጥሚ ኸብለኩም ብሌን ሓፍተይ ዝብሎ ጠፊእና ሓሳባተይልን ዝብርቕር ሕቕፉ ውላዲተይን ክናፍቕ ዓይንስኽኒ ክዘፍል ክናሕንቅቕ ንዓይን ክፀርፉ ኣይትበልዎ ትብሊ እናበልክ ሕርቕ ሕርቕ ንዓይን ክፀርፍዎ ኣይትበልዎ ትብሊ እናበልክ ሕርቕ ሕርቕ ሕንቃቐ ሳዕሪሩኒ ማምቐለይ ክንዝበልኪ ሰላምን ፍቕርን ብሰንከ ይርሕቕኪ ንስለይዎ ብኩሉ ምስተፈተንኪ እዛ ዘይትኽፍላ ትሕትና እኳ ብቕቐልኪ ገረነተይበዲልኒ ብሌና ሓፍተይ ይቕረባበለለይ ሕደግለይ ንኹሉ በደለይ እቲ ትማሊ ኣፈቖዶ ልብያ ክሳቐ ከይደቀስክት ሓድሪ ልብኽና ተጐድአ ትብልዎ ወዓነ ዝሓወይ ብርሃናዮ ትርአ ንስለይ ምንባር ክመጽአ ክጸልመተ ልዋህ ምዃን ክድኣ ኣብ ስደት ምስ ወፃኹም ደ ተረድአ ልዋህ ምዃን ክድኣ ኣብ ስደት ምስ ወፃኹም ደ ንዂሉ ተረድአ እንተ ኣነ ግን ዓዲ ሰብ ምስኣተኹ ቃለይ ብቕቐልኪ ወላብ ዘለኹ ዕሽነት ሳዕሪሩኒ ሕጅሞ ብጣዕሳ ይሳቕ ኣለኹ ብሌነ ይቕረባበለለይ ኤታኺ ከይጸልሙቶ ምንባረይ ብሌን ሓፍተይ ሰሚዐን ዴኹሉ ዝበልክዮ ካብ ውሽጢ ስለ ዘይወፀ ሓልዮተይኒ ኣበይልዎ ከተማርሩ ሰሚዑ ክነጊሮምኒ ውሽጢ ኸአሂልዎ ረጊምኒ ስኢዱ ረኺቡ ፍንፊንኒ ብሌነ ይቕሬታ ይተቐበሊ ዕሽነተዩ ኣብዚ ኹሉ ብፅሕኒ ኣይ ኣነ ምሕር ኩምትር ኢለ ናይ መንፈሳት ደይበዲለ ምንባረይ ከይጸልመት ፈሪሐ ብሌነይ ንዓኽ ሒደ ኣበይኑ ኸይጸና ህይወተይ ይቕረባብለለይ ብሌነይ ተስፋይ ክሕደስ መንፈሰይ ክረግዓለይ ተስፋይ ክሕደስ መንፈሰይ ክረግዓለይ ብሌነይ ኩሉ ረሲዕኪ ይቕረታ ይተቐበሊ ፈተይ ኮንኩን ዝረስሕኩን ኣኺ ስደት ምስ ሕንቃቐዩ ኣላሻድልኒ ንዓኽ ከምቢሩ ስዕዎ ጌርኒ ብሌነይ በጃ ኽባይ ቑርኹን ካበልኒ ሓልዮት ክዘይውዳእ ዛራማይ መጽአኺ ከይሓሰብኪ ተሓስቢ ስለ መጽአየ ኣነ ግን በንጻሪ ኮይነኪ ንእሽቶ ኸምናድ ክዘይብለይ ኣነ ግን በንጻሪ ኮይነኪ ንእሽቶ ኸምናድ ክዘይብለይ ብሌነይ ሕንቃቐይ እኮ ኣብ ግንድን የማን መሪሕኒ ንጸጋም ሕጂ ግን ቴሌፎን ተቐበልኒ ክቡር ህያብ ንዓኽ ዝበቅቅ ክበኪ ብሌን ሓፍተይ ንስኽ ሓፍተይ ዘይኮንኪ ዓደይ እታ ናይ መንፈስ ኣደይ ዝኸ እታ ኽብር ትሰማደ ንዓኸ ግዜመክ ኣለኹ ጻማኸ ክፈዲ ኽምረሸና ጻዕሪ ድምፀያይ ክበቀልክኒ ወትሩ ቀዳመ ሰናብቲ ብሌነይ ናይ መንፈስ ኣደይ ክብር ትድእኺ ንዘንቲ እለት ደስ ይበልኪ ንዘንቲ እለትዎ ደስ ይበልኪ እዛ ግጥሚ ሓቀኛ ሜሮን ንብሌን ሓፍቱ ድገጠመላ ግጥምያ ብዙሓት ሰባት ድማ ካብዛ ግጥሚ ተማሂሩ ክንኮን ተስፋ ገብር ብኻልቲ ሕሶ ክሳብ ንረኸብ ሰላም ኣምላኽ ምስኩላትኩም ይኹን ሰላም ቅናቅና